ሰላም ተኸታተልቲ ኮራል ሚድያ። ኣብዚ ለንቅነ ሰባት በዚ ወገን ተቐቲሎም ኣብ ከምዚ ቦታ ተደርብዮም ጸኒሖም ዝብል ዛንታ ክንሰምዕ ቀኒና። ኣዝዩ ዘሕዝን ዜና እዩ። ግና እዚ ነገራት ናባና ቅድሚ ምብጽሑ ክንገብሮ ዘለና ጥንቃቐ እንታይ እዩ? ዝበዛሕና ናይ ሓጺር ግዜ ናይ ምዝካር ክእለት እዩ ዘለና። ጸገማት ኣብ ዘጋጥመሉ ንሽቑረር፣ እዋይ ከም ዘይገበሩ እናበልና ኣፈጨለ ንኸውን። ድሕሪ ግዜ ግን ነቲ ዘጋጠመ ክስተት ረሲዕና ናብቲ ዝነበርናዮ ጠገለ ዘይብሉ ህይወት ንምለስ። ዘየድልየና ዓሻ ዝኾነ ትምክሕቲ፣ ንዕቀት ድማ ኣብ ርእሲ እቲ ጠገለ ዘይብሉ ኣካይዳና ስለ ንውስኸሉ ኣብ ዓይኒ ሰባት ንኣቱ። ጥንቁቕ ኣካይዳ ምኻድ፣ ኣበይ ቦታ ከም ዘለኻ ምርዳእን ናይ ፈራሓት ሰባት ዘይኮነ ናይ ለባማትን ሓደጋ ቅድሚ ምምጽኡ ክከላኸሉ ናይ ዝኽእሉ ሰባት እዩ። ደፋራት ክንከውን ንኽእል ኢና፣ ባህሪ እዩ። ግና ኣበይ ትደፍር ክንፈልጥ ይግባእ። በዚ ኣይትኺድ፣ ኣይተምሲ ዝብሉ ምኽርታት ብኣስተሓቃርን ብኣሽካዕላልን እንታይ ዶ ክገብሩኒ እዮም እናበልና ዕሽሽ ንብሎም። ሓንሳብ ወይ ብዙሕ ግዜ ዋላ ሓንቲ ስለ ዘየጋጠመካ ንዘለኣለም ከምኡ ኢሉ ይነብር ማለት ኣይኮነን። ከምቲ ንስኻ ንኻልኦት ሰባት ትርእዮም፣ ካልኦት ኣዒንቲ እውን ንዓኻ ይረኣየን። ኣብ ቤትካ፣ ኣብ መረበትካ፣ ኣብ ትፈልጦ በረኻ ዓድኻ እንተ ደፊርካ፣ ንባዕሉ እቲ መሬትካ የሕሊፉ ኣይህበካን እዩ። ኣብ ዓዲ ስደት ምህላውካ ረሲዕካ ዘየድሊ ድፍረት ምስ ትገብር ግና፣ መሬት ጸግዒ ዋናታቱ ከም ዝኸውን ኣይትዘንግዕ። ስለዚ ንግዚኡ ክሳብ ዝርህወካ፣ ትርጉም ምስ ደሊኻ ቀዲምካ፣ ድፍረትካ ኣብ ጁባኻ ጽንሓዮ። ትማሊ እኮ ሰላም እዩ ነይሩ፣ ትማሊ እኮ በዚ እየ መጽየ ዝብሉ ሓረጋት ነዚ ሎሚ ወይ ጽባሕ ዝፍጠር ሓደጋ ክጣበቑልካ ኣይክእሉን እዮም። ኣብ ትሕቲ ፈጣሪ ሓላው ነብስኻ ባዕልኻ ንስኻ ጥራይ ኢኻ። ሓደ ሰብ ነይሩ፣ ኩሉ ግዜ ዘረባ ሰብ ወይ ምኽሪ ናይ ሰብ ዘይሰምዕ፣ እሞ ኸኣ ደፋር ትዕቢት ዝነበሮ ሰብ። እዚ ሰብ ካብ ምሒር ብድዕኡን መን ከማይ በሃልነቱን ብብዙሕ ሰብ ኣዝዩ ጽሉእ ነበረ። ካብ ዕለታት ሓደ መዓልቲ ምስ ከምኡ መሳትኡ መንእሰያት እናዕለለ እንከሎ፣ "ኣነ እኮ እዚ ዱር ክሰግሮ ይኽእል እየ" በሎ። እቲ ዱር ካብ ዘመናት ኣትሒዙ ዘይተሰግረን ብዙሓት ኣራዊት በረኻ ዝሰፍርሉ ብማዕዶ ክትሪኦ ኣዝዩ ዘፍርሕ ዱር እዩ ነይሩ። እቶም ብድዐን ትዕቢትን ናይ መዘንኦም ዝበዝሖም መንእሰያት፣ "እሞ ነዚ ዱር ሰጊርካ ተመጺኻ፣ ንሕና ዓመት ሙሉእ ዘእተናዮን ዘዋህለልናዮን ኩሉ ነገርና ንህበካ። ንስኻ ግን ኣብ መንጎ ምስ ትምለስ ወይ ሓሳብካ ምስ ትቐይር፣ ኩሉ ግዜ ተለኣኣኺና ኮይንካ ትነብር" ብምባል ተወራረዱ። ወዲ ድምብርጽ ከይበሎ ምስኦም ተሰማምዐ። ንጽባሒቱ ብጊሓቱ ኣብ ጫፍ ናይቲ ዱር ሒዞሞ ኸዱ። ሒዞሞ እናኸዱ እንከለዉ፣ ወዲ ብዛዕባ ኣብቲ ዱር ከጓንፎ ዝኽእል ነገራት ዘይኮነ ዝሓስብ ነይሩ፣ ብዛዕባ ነቲ ዱር ምስ ሰገሮ ዝረኽቦ ዝናን ብደቂ ኣንስትዮ እቲ ዓዲ ዝወጻሉ ሓድሽ ደርፍን ይሓስብ ነበረ። ናይ 0 ሰዓት ኣኺላ። ወዲ ናብቲ ዘይተደፍረ ዱር ኣተወ። ድሕሪ ምእታዉ ግን ምውጽኡ ዝነግር ዛንታ ኣይተረኽበን። ዓሻ ድፍረት ናብ ህጉም እውን እንተኾነ ሱቕ ኢልና ከም ንኣቱ እዩ ዝገብረና። ኣብ ሮማ ከም ሮማውያን ኮንካ ምኻድ እዩ። ዓዲ ድኻታት ሃገር እንተሃሊና ከምኦም መሲልና ንኸይድ። ዘብረቕርቕ ዘብለጭልጭ ነገራት ክሳብ ነቶም ደቀባት ዓይኖም ዝደጉሖም ጌርና ምስ ንኸይድ ዕጫና እንታይ ምዃኑ ፍሉጥ እዩ። ኣብ ገዛኻ ዘዕቆብካዮ ሰብ ልዕሊኻ ክረአን ክጸባበቕን ከብለጭልጭን እንከሎ፣ ንስኻ ድማ ነታ ካብ ኢድካ ናብ ኣፍካ ዝኾነት እንጀራ ከተምጽእ ከርፊሕካን ማዲኻን እናሃለኻ ክስምዓካ ዝኽእል ስምዒት እንታይ ክኸውን ይኽእል? ስጋዊ ክሳብ ዝኾንካ መንፈስ ናይ ስጋ ብዝያዳ ዓብሊሉ ኣብ ዘይተደልየ ውሳኔ መእተወካ ነይሩ። ስለዚ ሓደጋታትና ቅድሚ ናባና ምምጽኦም ንሓደጋ ከጋልጹና ዝኽእሉ ነገራት ኩሎም ብዝተኻእለ መጠን ካባና ነርሕቆም። ኣካይዳና ብጥንቃቐን ብትሕትናን ይኹን፣ ክሳብ ኣብ በረኻ ዓድና ከም ድላይና ኮይንና ንነጥር። ስለዚ ከይንቕተል ዘይኮንና ክንፈርሕ ዘለና፣ ነብስና ኣሕሊፍና ከይንህብ ክንጥንቀቕ ይግባኣና። ነብሲ መወቲ ብሰላም የዕርፍ። እዚ ወድሓ።